سلام كمي توعلو كمي تمسيو خبركم من خبركم انت خطاتلتي مدباتنا نلوم خا عبدان اب غداي دلاونت ايرترا تحت زبل ارستي بزمكيل قبر خريستوس تصحفه نهلو كنتات ايرتران ايثيوبيانا ملكيتو زوص صحف نباخ نبلو مكتتالكم معدم فصام تاريخ تنكيخو زبل ودلو برو تاريخ تدنكن على خبلو دقم وين ناس تاريخ دقم حي نزعوا دقم نزعوا عبدان اب غداي للاونت ايرترا سرعتات إثيوبيا اب كند احغراو حقن مغزاتا وعلاتنا اخبيروم مس غربابتهم بسنيتن سلامن زنبرو اب زيد الهوتتان صوصواياوي زانتاتاتن بمئمان سلامن معبالن زتحرما ودقتن صقعتنيان هاجر فطيروم يركبو كابوشتاو صقماتهم نمهدام ربح غويتوتهم نمسساين وترو نزو زوبانا بوكتن عغرغرن مسأتوويم سرعتات إثيوبيا حزب إيرترا نمصنات إيرترا مريتان برسبا ايغليناني عصان نمصنات بحر منصاف بزبل كي وطنا بلعل حزب إيرترا زفصمو غفعن بدلن مدارك تالبوي كاب غزي فدريشن كساب زعلت زيا سرعتات إثيوبيا كاب صلوا حيلتات قدام تناقفهم بناي بعلم وشتاو حيلن اجندان تمرحهم انصار حزب إيرترا قطيمهم مكيتهم سعيروم ايفلطم سلازي حزب إيرترا انصار سرعتاتن حزبن إثيوبيا زيكونس انصار رئيس حيالان هاجرات عالمنا قطيمو زسعرن ناصنتو زጨበጠን لاونوتو ناوحيسو زركب حزبيو سرعتات إثيوبيا بسنك عليتاوي بوليتيكاون حمام مسفحفحن عربت سلطانو ما بزقاربلو وي ابزبقعلو اوان انفطوم ناب إيرترا خغيرو براي استلمديو بزي دما عند سقاتن عنقفاتن لاونت لمعاتن إيرترا زوم سرعتات اب غزا رؤسهم بزي متأممانهم نهاجراو ربحوهم زوحس منغستاو مواقر بزي ممعبالومن زاقيت بليتن بهجن حزب إثيوبيا خفتصمو ايكالون سرعتات إثيوبيا كاب مسساي اجنداتات هاجرات معرابن كالوت حيلتات حليفهم نسلامن رغاتن ناي حزب إثيوبيا يخون حزبታት ዞባ قرن افريقيا سريحهم አይፈልጡም بس عبينو دما نمعبالن سلامن ناي ዞባ عند عنقفاتن محلخان بمخان زي كوننتن اقول بهاجي قاعدين مغبار كساب حجي اب حلم زنبرو زلو يم متدغاغامي كم استعذبنايو ناي وصاي بوليسي سلف بلصغنا تاب زحلفو قربا عمتات جميرو اب لعلي ايرتران قربا بتهاجراتن تصاباتن تختختن مرغصيتات كختل صنيحين الله سنك زي جوجل بوليس زي إثيوبيا مس غربا بتا سلامان رغاتان رخيقوا يركب بوصيتو مرحينت سلف بلصغنا انقلعيس شنكايو ناب كبدخا خمز بحال ابز حجيوان بتي ابوشتي إثيوبيا زاغودم مغاريا حوي انات تلبلبه نتهاجر ناب كتوصو زيت تخل عزقتي شميم وايركب كابزن مهدام دما نتزبار عزل حوي ابكندي كاب تصغاتات إثيوبيا زخونه قلاي طانان ديغا هداسين ماي غاريتو زطفو بحلمتات علفتان ناي معمق ايه بحري كي تبرابره للاونت إيرترا نمغاس حقينو يسرح الله اب تاريخ غعزنا خمز رانايو زمت مرح إثيوبيا نغدا إيرترا كم شفان ودقوتن سعروتن بموساد وترو بحمام قل بحري مستطقعن مستساقين بس دما إيرترا سلامان رغاتان صطتان معبالان بملأت كي تستماغر انقفاتن محلخان كوينوم يركبو سلف بلصغنا املا إثيوبيا اغيدو بزركب بارع اوشطاون زباون غدايات رغاتن سلامن زغدولو وسانتات ام محلاف كاب زصمد نوح غزياو صيرو ركب وصيتو دما إثيوبيا لومي سلامن رغاتن حربيتوا حزبا اب كبيد وطرن دخنتو وديقلو استفلالي معقنيتات بقمت بمئتاو لومي إثيوبيا حنت خابتن ودقات هاجرات فيلد ستيت علمنا مخانا يزغلص ابزوان زي إثيوبيا بازيا سكافي بوليتيكاوي قطباوي وتحدراوي قطاون دبلوماساون مدرخاتيا حلف زلا بسنكتي سلف بلصغنا زختلو زلو ناي صل انطفااتن غدنا ابز حج اوان نمسلات احغراوي حقي بمتحس دارغا مسكولن غرباوي تهاجرات ابغونصن مغاس للاونتن تصميدو يركب سلف بلصغنا نحدنتن للاونتن صومال نبتان عليمو خسرح صنيهم عند علامو دما سفحت دبلوماسياو غسغساتن زمتن بمكيات نحتو وانነት بحري حغاو افلطون مركب كاب زبل عبود حلميو بسنك زختلو زلو ناي عبدان بوليتيكا ولاتن اقدمن محازوت إثيوبيا زنبره هاجرات معرابون انتقنا بتيغت ايمون زركبو شطاو غلولاو تدريخن
ክርሕቆየን ዝደናደና ዘለዋ ነዳይ ናይ ልቡ ይሓልም ከም ዝበሃል ሰልፊ ብልጽግና ነቲ ኣብ ኢትዮጵያ ወሊዕዎ ዘሎ ባርዕ ሓልሃልታ ንምጥፋእ ኣጀንዳ ባሕሪ ኣልዒሉ ካብ ታሪክ ናይቶም ዝሓለፉ ስርዓታት ኢትዮጵያ ዘይምምሃሩ ዘመላኽት እዩ ናይ ኢትዮጵያ ሽግር ምውናን ኣፍ ደገ ባሕሪ መፍትሒ እንተዘይረኺቡ ካብ ኤርትራን ኢትዮጵያን ሓሊፉ ዝዓበየ ሽግር ቀርና ኣፍሪቃን ቀይሕ ባሕርን ክኸውን እዩ ዝብል ናይ ነዳያት ስነ ሓሳብ ክነዝሕ ምፍታኑ ድማ ኣብዚ ጉዳይ እዚ ግደማውያን ሓይልታት ኢደን ንኽእትዋን ልቢ ማሕበረሰብ ዓለም ንምርስራስን ዝዓለመ እዩ ቀንዲ ዕላማ ዋጭዋጭታ ኣብይ ኣሕመድ ነታ ብገዛ ኢዱ ኣብ ጎረሩ ዓንቂርዋ ዝርከብ ጥይት መድሕን ንምርካብ እዩ ሕልሚ መራሕቲ ኢትዮጵያ ተጠቃምነት ኣፍ ደገ ባሕሪ ብምንጻግ ልዕላውነት ሃገራት ግሂስካ ኣፍ ደገ ባሕሪ ምውናን እዩ ስርዓት ኢትዮጵያ ኣብ ሓደ እዋን ኣፍ ደገ ባሕሪ ኤርትራ ብምሕሳም ባሕርኹም ኣግማልኩም ኣስትይሉ ብምባል ከም ዝተሓሰሞ ኣይርስዕን በኣንጻሩ ኤርትራ ካብ ጽባሕ ናጽነት ጀሚራ ሃገራት ቀርኒ ኣፍሪቃ ኣብ ንሓድሕደን ዝተኣሳሰራሉ ሓያል ዞባዊ ውህደት ምፍጣር ዓሊማ ብትግሃት ሰሪሓትሉን ትሰርሓሉን ዘላ ሃገር እያ ነዚ ናይ ሓበራዊ ምትእስሳርን ምጥንናግን ባዕላቶም በቲኾም ድማ ኣብ ልዕሊ ኤርትራ ወራራትን ከቢድ ተጻብኦን ኣወጁ ድሕሪ ዳግመ ሰላምን ምቅርራብ ኤርትራን ኢትዮጵያን ኣብ 2018 መንግስቲ ኤርትራ ደጊሙ ንኹሉ ሕሉፍ በደላት ሕድገት ብምግባር ከም መቐጸልታ ሰናይ ባህጉ ኢትዮጵያ ሕጋዊ ስምምዓት ወደባት ኤርትራ ንኽትጥቀመሉ ማዕጾ ምኽፋቱ ይፍለጥ መንግስቲ ሰልፊ ብልጽግና ግና ካብ ሕሉፍ ታሪክ መራሕቲ ኢትዮጵያ ብዘይምምሃሩ ኣብ ሓፂር ግዜ ነቲ ዕድል ብምንጻግ ንኣህጉራዊ ሕጊ ዝጥሕስ ሕቶዋንነት ኣፍ ደገ ባሕሪ ብምልዓል ብምርጭኡ ረሓርሒዎ ይርከብ ኢትዮጵያ ናይ 3000 ዓመታት ታሪኻዊ ጽጽዋይ ብምድራስ እንትርፎ ኣብ ሕልማ ኣብ ታሪክ ኣፍ ደገ ባሕሪ ወኒና ኣይትፈልጥን ንፍትሕን መሰልን ህዝቢ ኤርትራ ጓዕፂፃ ረብሓታት ኣሜሪካ ንምሕላው ኣብ 1951 ኤርትራ ብዘይድሌታ ብሓይሊ ብፌደሬሽን ምስ ተቆርነት ኣብ 1962 ድማ ባዕላ ንፌደሬሽን ኣፍሪሳ ንኤርትራ ብምጉባጥ ባሕሪ ኤርትራ ክሳብ መላእ ሓርነት ኤርትራ 1991 ክትጥቀመሉ ጸኒሓ ኢትዮጵያ ኣብዚ ናይ ጎበጣን መግዛእትን እዋናት ናጻ ኣፍ ደገ ባሕሪ ብምርካብ ብመድረኽ ዓውሎማት ምዕብልን ትዓብን እንተትኸውን ኣብዚ እዋናት ከተመስክሮ ምኽኣለት ነይራ በኣንጻሩ ግና ባሕሪ ኤርትራ ጎቢጣ ሒዛትሉ ዝነበረት እዋን ህዝባ ናብ ዝበኣሰ ዓጸቦ ጥሜትን ድኽነትን ተሸሚሙሉ ዝነበረ እዋናት እዩ ነዚ ምርኩስ ብምግባር ድማ ጸገማት ኢትዮጵያ ምስ ምውናን ኣፍ ደገ ባሕሪ ዝተኣሳሰር ዘይኮነስ ስርዓታት ኢትዮጵያ ካብ ጸግዕን ክድምናን ናይ ግዳም ሓይልታት ተናጊፎም ብናይ ባዕሎም ውሽጣዊ ሓይልን ኣጀንዳን ተመሪሖም ህዝቦም ብዘይ ምግልጋሎም እዩ ጽልዋታት ዓውሎማ ብዘየገድስ ኣብ ዝህልው ዓለማዊ ስርዓት ኣገዳስነት ዶብን ምኽባር ግዝኣታዊ ሓድነትን ልዕሊ ካልእ እዋናት ትርኡ ኣዝዩ ኣገዳስን ዕዙዝን እዩ ምክንያቱ ኣብዚ ሕጂ እዋን ልዕሊ ካልኦት እዋናት እተን ብውሪት ዓውሎማ ኣብ ልዕሊ ድኻታት ሃገራት ኣጀንዳታት ሓድሽ መግዛእቲ ከሳስያ ዝጸንሓ ሃገራት ምዕራብ ፍላይ ድማ እታ ቀንድን ከሳሲትን ዝኾነት ኣሜሪካ ትወስዶ ዘላ ዶባታ ናይ ምርጋጥ ውሳነታት ምስሓብ ካብ ኣህጉራውያን ስምምዓትን ሓደ ኣብነት ናይዚ እዩ እዚ ድማ ነተን ኣብ 21 ክፍለ ዘበን ንዓውሎማ ከም ጉልባብ ተጠቂመን ልዕላውነት ናይ ካልኦት ሃገራት ክግብታን ክደፍራን ዝሓስባ ዘለዋ ሃገራት ውድቕን ፍሱልን ይገብሮ ሓንቲ ባሕሪ ዘይብላ ሃገር ብመንገዲ ዓውሎማ ኣቢላ ብሕን ክትዋሳእን እትኽእል ብመትከላት ሃገራዊ ሕግን ሕጊ ባሕርን ተቐይዳ ንውዕላት ዞባውያንን ኣህጉራውያንን ውድባት ብምኽባር ምስተን ወነንቲ ባሕሪ ዝኾና ጎረባብቲ ሃገራት ብምርዳእን ምስምማዕን ራያ ሃገራት ንጹር ዶባት ክህልወን ዶባተን ድማ ክንዮ መከላኸሊ ደረት ከመራኸቢ መስመራት ሰናይ ጉርብትና ምትሕግጋዝን ዝሰረቱ ዝምድናታት ዘጣጥሕ ድልድል ኮይኑ ከገልግል ናይ ምግባር ኣብ ዓቕምን ድሌትን ዳውብቲ ሃገራት ዝምርኮስ እዩ በዚ መንጽር ድማ ዶባት ምትሕብባርን ሓድሕዳዊ ምጽዋርን ዘደንፍዑ ሕጋዊ ወሰን ናይ ሃገራት እዮም ሎሚ በአንጻር ናይዚ ሰልፊ ብልጽግና ብሽም ዓውሎማ ንምሽቃጥ ዝገብሮ ዘሎ ሃተፍተፍ ተራና ገዳስነትን ዶብ ኣብዚ ሓድሽ መዋእል ኣዝዩ ዕዙዝ እዩ ኣብዚ እዋን ንዓውሎማ ዝመስረታ ሃገራት ንዶባተን ብዝነፀረ ኣገባብ ክድርታን ተዓቅታን ካብ ዝሓሊፈን እውን ነዋሕቲ ሓጹራ ምህናፅን ተጸሚደን ኣለዋ በዚ መሰረት ንዓውሎማ ከም ስግኣት ልዕላዊ ዶባት ወሲድካ ዝግበር ስነ መጎትን ሕልምን ብኣህጉራዊ ሕጊ ማሕበረሰብ ዓለምን ውድቕን ንጹግን እዩ بملكعيتات هجرة وحقي حنت هجر نمسر سوسانة نايكال هجر كتحس حتسخونه يخون كنات قبولا يكون بس مسرت سلف بالتجنا فدقة بحرين مونا أن أقدس ندوب تحكام سلكها هربو زتن حمخنيتات ودقن زي كون النتاون يجبرو
እዛ ኣብ ውሽጣዊ ኩነታት ብክልላውን ብሄራውን ዶባት ኣብ ንሓድ ሕዳ ብእጀታኻ ትተሃናኾት ዘላ ኢትዮጵያ ንተራና ኣገዳስነትን ዓውሎማ ኣማሳሚሳ ኣገዳስነት ዶብ ብሑት ብምግባር ትወራዘ መፍታና ዝሕፍር እዩ። ኢትዮጵያ ኣብ ክንዲ ንመትከላት ሃገራዊ ሕጊ ጥሒሳ ብሓይልን ዓመፅን ኣፍ ደገ ባሕሪ ክትውንን ምሕላን ምስ ጎረባብታ ብምሽራኽን ዞባዊ ውህደትን ብምፍጣር ጥራይ ተረባሒት ዓውሎማ ክትከውን ከም ትኽእል እዩ መትከላት ሃገራዊ ሕጊ ዘነፅር። ዓውሎማ እምበኣር ንዝያዳ ሓድነትን ምትእስሳርን ዝደፍእ ሓይሊ ደኣ እምበር ከም ጉልባብ ንምግሃስን ምጥሓስን ልዕላውነት ሃገር ከገልግል ዝኽእል ኣይኮነን። ስለዚ ኢትዮጵያ ዘለዋ እንኳ ኣማራፂ ካብ ዘይርትዓዊ ሓሸውየ ብምንጋፍ ምስ ኤርትራ ይኹን ካልኦት ጎረባብታ ግዝኣታዊ ሓድነትን ኣኽቢራ ነቲ ተኸፊቱላ ዘሎ ዕድል ተጠቃምነት ኣፍደገ ባሕሪ ንምጥቃም ብዲፕሎማስያዊ ስምምዓት ተረባሒት ዓውሎማ ንምዃን ክትፅዕርን ክትሰርሓሉን ጥራይ እዩ። ሰልፊ ብልፅግና ንዓውሎማ ሽፋን ብምግባር ከቕርቦ ዝፀንሐ ሕልሚ ሕቶም ውናን ኣፍ ደገ ባሕሪ ዝኾነ ይኹን ስነ ሞጎት ንጹግን ዘይሕጋውን ፍሹል ውጥን እዩ። ኢትዮጵያ ብዓውሎማ ዶ ብኽድምና ክትፍትኖ ዝፀንሐት ሕቶ ዋንነት ኣፍ ደገ ባሕሪ ኣብ ሃገራዊ ሕጊ ተወኪሳ ይኹን ኣብ ሕጊ ባሕሪ ንጉዳይ ምግሃስ ልዕላውነት ሃገራት ኣብ ዋጋ ዕዳጋ ዘእቱ ዋላ ክንዲ ዓይኒ መርፍእ እትኸውን መስሎኺ የብላን። ሓቀኛ ሽግር ኢትዮጵያ ምስኣን ኣፍ ደገ ባሕሪ ዘይኮነስ ኣብ ዓሌትነትን ብሄርን ማእከል ገይሩ ዝተሃንፀ ፖለቲካዊ መዋቕርን ንዕኡ ተኸቲሉ ዝተፈጥረ ፍሽለት መስርሕ ህንፀት ሃገርን እዩ። ጽምብላልዒሲ ማዕኮር ዘይከደነ ምድሪ ኸደነ ዝብል ብሂል ለባባት ኣቦታት ንሓቀኛ ምስልን ዕንደራን ሰልፊ ብልፅግና ዘንፀባረቕ እዩ። ኣብ መወዳእታ ኣብዛ ኣንፈታ ጠፊእዋ ብሕፅረት ፍትሕን ርትዕን ትሳቐ ዘላ ዓለም ቻርለስ ዳርዊን እቲ ዝሓየለ ጥራዩ ክሰርር ዝኽእል ከም ዝበሎ ኣብ ሙሓስ ህላውነትን ልዕላውነትን ሃገራት መዳርግ ተኣልቦ እዩ። ከምቲ ክቡር መራሒ ሃገር ኤርትራ ኣቶ ኢሳያስ ኣፈወርቂ ናጽነትና ብብያቲ ወርቂ ገይሩ ዘቐበለና የሎን ዝበሎ ኤርትራ ናጽነታን ልዕላውነታን ብቕልጽማ ዘረጋገጸት ሃገር እያ። ምውሓስ ልዕላውነትና ወትሩ ብቕልጽምናን ጽንዓትናን። ዝኸበርኩም ተኸታተልቲ መደባትና እዚ ክትከታተልዎ ዝጸናሕኩም ዕብዳን ኣብ ጉዳይ ልዕላውነት ኤርትራ ድሕቲ ዝብል ኣርእስቲ ብዘሚካኤል ገብረ ክርስቶስ ካብ ሚኒስትሪ ጉዳያት ወፃኢ ዝወፀ ጽሑፍ ኮይኑ ንሕና እውን ከም ዘሎ ወይና ናባኹም ኣቢልናዮ ስለምክትታልኩም እንዳመስገልና ከዓ ንዝህልወኩም ርእይቶ ኾነ ነቐፌታ ኣብ ኮመንት ሴሽን ክትገድፉልና እናተላበና ንመደባትና እንተፈቲኹሞ ድማ ሼር ላይክ ሰብስክራይብ ምግባር ኣይትሕመቑ እንዳበልና ንፍለየኩም።